سلام تخطاتل زا channel سمي دكتور سامسون ماكل ጸጋይ ይባሃል እዛ channel ንዝገብሮም መስራዕታት ናብ ህዝብን ምብጻሕ ከፍተያ ከም እውን ማሕበራዊ ቁጠባዊ ፖለቲካዊ ኩነታት ናብራና ተጃመይ ንምብርካት ስለዚ ሼር ሳብስክራይብ ምግባር ኣይትሕመቁ ንሎሚ ርእይቶ ያብታ መንገሻ ሃብተ ዝጽሓፋ መጽሓፍ መዘክር ወዲ ሃገረሰብ ክህቤ እዚ ርእይቶ ኣቐዲመ ብጽሑፍ ኣብ ገጻት ፌስቡክ ያስፊረ እኳቶ ነበርኩ ኩሉ ክሰምዖ ብምሕሳብ ብመልክዕ ድምፂ ናብዚ ይቐድሖ ኣለኹ ርእይቶይ እውን ኣብ ጆርናል ሶሻል ቼንጅ ኣስፊረ ስለ ዘለኹ ኩሉ ሰብ ከይዱ ከምብቦ ከም ዝኽእል ክሕብር ፈቱ መንገሻ ሃብተ ሓንቲ ኩላትና ክነንብባን ክንዝትየላን ዝግባአና መጽሓፍ ኣዳልዩ ኣሎ ኣብዛ 393 ገጽን 5 ክፋላትን ዘለዋ መጽሓፍ መንገሻ ንህይወትን ናብራን ገጠር ብዝግባእ ገሊጽዎ ኣሎ ዳርጋ ፍርቅታ መጽሓፍ ሒዙ ዘሎ ካብ ማኣዲ ክሳብ ንእዲ ዘተኮረ ክፋል መንገሻን ወግዒ ማኣዲ ማሕረስ ብኑንግስነትን ብዝግባእ ገሊጽዎ ኣሎ ብፍላይ ድማ ንፍቕሪ ምሕደራን ምትሕግጋዝን ስድራ ቤትን ዓድን ብዝግባእ ኣስፊርዎ ኣሎ እዛ ብምሩጻት ቃላትን ዕላላትን ዝወቀበት ምዕራፍ ናብ ህይወት ስድራይን ናብቲ ንእሽቶ ኣፍልጦ ዘለኒ ናብራ ገጠርን መሊሳትኒ እንተታ ወረጃ ዓባየ እሞ ማዕረ ዓባይ ሃንስ ቀንዲ ገጸ ባህር ናይታ መጽሓፍ ማለት እዩ ቅጅል እያ ዝበለትኒ ንነገሩ መንገሻ ነዚ ዛንታ ኣስማት እናቐየርኩምን ምስቲ ዝዓበኹምሎ ኣከባቢ እናርዓምኩምን ኣስተማቕሩ ወይሉ ተላቢና እዩ ግዳ ሓቂ ኣነስ ለበዋ እኳ ይምደለኹሉ እቲ ዛንታ ባዕሉ ሸው ኣቢሉ እዩ ዝወስደካ ከይረሳዕ ከለኹ መንገሻ ዝገሄር ግበረሉ እዘን ክርስዓ ቀሪበን ዝነበራ ናይ ቀደም ቃላት ዓድና እረይ ቁፅር ኣቢሉ ይምፂወን እንበዓል ምልታም ምስምስ ለቕሚ ምስጋል ወተግ ሕርኽርኽን ካልእን ድሕሪ ክንደይ ጎፍ የለናኒ ግዳ ሓቂ ምስላውን ዝገደፈ የብሉን ብተወሳኺ መንገሻ ኣብዛ ምዕራፍ ኪኖ ጂኦግራፊያውን ማሕበራውን ውሕስንነት ዘለዎ ምጥንናግ ወለዶን ዘርእን ከባቢና ከረድእ ፈቲኑሎ እዞም ሎሚ ምንጭ ፖለቲካውን ማሕበራውን ሃልኪ ወይ ጎንፂ ኮይኖም ዝረኣዩ ዘለዉ ኣምራት መሰረት ባህላውን ስድራ ቤታውን ሕብረት ክኾኑ ከም ዝኽእሉ ካብታ መጽሓፍ ምርዳእ ይከኣል እዛ መጽሓፍ ኣብ ባህልን ሕብረተሰብን ካልኣዊ ኣተሓሳስባ ወይ ኣረኣእያ ከነማዕብል ሓጋዚት ኮይና ረኺበያ ኣብ ስደት ጉዳይ ብኽብረትካን ይቐነለይን ወይ ድማ ፕሊስ ኤንድ ታንክ ዩ ሰኣን ምጥቃም ዘይተጓጠጠሉ መቸም ውሑድ እዩ ዝኸውን ንገለ ጻዓዲ እውን ብሰንኪ ጉድለት እዘን ቃላት ድሑራት ሰባት ኮይና ከም ንስምዖም ብዙሕ ዲስኩር ዘድልዮ ጉዳይ ኣይመስለንን መንገሻ ግን ኣብ ዓድና መን እሞ ንመን ከመስግኖ ኢሉ ኣሎ ምኽንያቱ ህይወትና ማሕበራውን ምትሕግጋዝ ዝመልኦን እዩ ኣብ ገጽ 96 ዝርከብ ንሕና ጻዓዲ ወይ ዓረብ ኣይኮናን ዝብል ዘረባ ኣቦይ ቀሺ ስእለውን ንሕና ርእሱ ዝኸኣለ መንነት ዘለና ህዝቢ ምዃንና ዘመልክት እዩ መንገሻ ብዛዕባ ምትሕልላፍ ፍልጠት ካብ ወለዲ ናብ ውሉድ ከምኡውን ካብ ውሉድ ናብ ወለዲ ብተፈላለየ ምኽንያት ገሊጹ ኣሎ ተራን ተመክሮን ዓበይቲ ሰባት ወይ ናይ ዕድመ ሰብ ጸጋ ድማ ብንጹር ኣስፊርዎ ኣሎ ከም ሕቶ ማዕርነት ፆታታት ባህላዊ ምቅማምን ካልእን ዝኣመሰሉ ንምርምር ወይ ክትዕ ይገድፎም ዝበሎም እውን ኣለዉ እዚ ወዲ ሰስዕን ግርም ክፍቲ ቦታ ገዲፍልና ዘሎ ይመስል እሞ ሃየ እጃምና ንግበር ኣነ እኳ ብወገነይ ኣብታ ማዕርነት ፆታታት ትብል ይፈታትን ኣለኹ ንስኻትኩም ከ እንታይ ኮን ትገብሩ ትህሉ ኣብቲ ዝተረፈ ክፋላታ መጽሓፍ መንገሻ ንህይወትን ናብራን ገጠር ብፍላይ ድማ ንዓዳዊ ምትሕግጋዝ ባህላዊ ፍልጠት ወይ ጥበብ ባህላዊ ምሕደራን ስድራ ቤታዊ ፍቕርን ሓልዮትን ብዝግባእ ተንቲንዎ ይርከብ መንገሻ ዝተጠቕመሎም ወግዒ ተረካብ ዘረባን ጭርቃንን ድማ ነቲ ማሕበራውን ፖለቲካውን ህይወት ገጠር ተዛኒኻ ከተንብቦ ዓበ ኣስተዋጽኦ ኣለዎም ኣብዚ ፍርቂ ክፋልታ መጽሓፍ መንገሻ ብዛዕባ ውርዚ እናዋልድ ገጠርን ተራ ባህሊ ኣብ ምሕላው ክብሪ ደቂ ኣንስትዮን እውን ከርእየና ፈቲኑ ኣሎ ካብ ባህሊ ዓዲ ንዝወፁ ድማ
ደርፊ ጎራዞ ዓዲ ምምላስ መርዓት ብወንጮን ከም ዘርዕዶም ኣብርሂልና ኣሎ ምስኡ ተተሓሒዙ ዝመጽእ ውርደትን ሕንከትን ድማ ንጸላኢና ዘብልን ንሓሰብቲ ዝሙት ሕው ዘብልን ከም ዝኾነ ገሊጽልና ኣሎ እረኾም እንተ ዝቕጽልሲ ኤድስዶ ጅግል ዝበሃሉ ሕማማት ስሞም ጥራሕ ምሰማዕናዮም ክብል ኣንፊትልና ይርከብ መንገሻ ብዛዕባ ዕዳጋ ወፈራ ውራይ መኾርሜ ከምኡውን ማዕዳን ተግሳጽን ወለዲ እውን ሓንጢጥ ኣሎ ወዲ ኽኢላ እዩ ነቲ ኸም ዕንጨይቲ ዓርቢ ተሰበር ዝብል ጸርፍን መርገምን ወለድናስ ኣፋኹስ ኣቢሉ ቕሪብዎ ኣሎ እንተ ጉዳይ መኾርመን ነቲሕን እሞ ንበይነን እየ ተኾርሜን ኢልኩም ብሓሶት ተምሕሉ ወይ ድማ ነቲሕ ኢልኩም ትጻርፉ ተለኹም ተላይ ነዛ መጽሓፍ አንብብዋ ሽዑ ነገሩ ክርዳእኩም እዩ ናይ ዝሓለፈ ከም መንገሻ ብዛዕባ በቐል ዘይሕዝል ብወለድና ክገልጽ ከሎ ዝበሎ ናይ ርባ ውሕጅ ፍሰዶ ናይ ጎቦ ንፋስ ይበንቁፀው ኢለልኩም ኣለኹም እንተ ደጊምኩም መንግን ኣብኣ ትደኹም እዛ መጽሓፍ ኣብ ምድህሳስያታዊ ፍልጠት ምህንድስና ካይላን ሰልዓን ሕብረተሰብና ዓባ ብርክቶ ክትገብር ኮይና ረኺበ እያ ኣብታ ምስ ብጻየ ዝጸሓፍክዋ ምዕራፍ ናይ መጽሓፍ ያታዊ ፍልጠት ኣፍሪቃ ክገናጽል ናብ ጽሑፋት ናይጀርያን ደቡብ ኣፍሪቃን ዝኸለልክዎ ባዕለየ ዝፈልጦ እዛ መጽሓፍ ንዘለና ያታዊ ፍልጠት ናብ ምጥማርን ምስናድን ኣውንታዊ ኣበርክቶ ትገብር እያ ምውፃእ ስምን ምቅንጃው ቤትን እውን ካብቶም ኣብዛ መጽሓፍ ብዕትበት ዝሰፈሩ እዮም ጉዳይ በዓል ምሕረትን ሜርሲን ጉዳይ ናይ ዓድናን ቻይናን ካይላ ካብቶም ንመንገሻ ዘማረርዎ ይመስሉ ግደ ሓቂ መዓስ ዘይማርሩ ኮይኖም እሞ ስም በዓል ዓባየ መድህን በቃ ኣኺልዎ እዩ ዝመስል ንምዃኑ ኣነ ዘይውፃእክዎ መንከ ኸውፆ ዓባየ ንበኽሪ ወደይ ገረዝ ገሄር እየ ዝበሎ ምስ በለትኒ ዝነበረ ታዕታዕ መዓት እዩ ብበል ኣይትበል ገረዝ ገሄር ናይ ክርስትና ስሙ ትሪፈያ ወይዞም ፈረንጅ ከይዶም ወሲዶምና እንዲዮም መመኽነይታ ክብልኹምሲ ከምዚ እዩ ብተወሳኺ እዛ መጽሓፍ ውሃ ዘበለ ፖለቲካ ወይ ምሕደራ ዓድና ኣስፊራ ኣላ ድሕሪ እዛ መጽሓፍ ምንባብ ዘሎ ኩነታ ኣእምሮ መቸም ዲሞክራሲ ዳኣ ደዚ ኣብ ዓድና እያ ሰፈራ ወይ ደ ኣብ ዓድና እያ ተፈጢራ እዩ ዘብል ወዮ ህዝብና ኣብ ዲሞክራሲ የብሉን ኢሉ ዝሓስብ ዝነበረ ድማ ኣቕረበሉ ላይ ዓድና ምባሉ ዘይተርፍ እዩ መንገሻ ብዙሓት ኣገደስቲ ሕቶታት እውን ኣልዒሉ ኣሎ ኣብ ክንዲ ጸሊም ፈረንጂ ኮይና ብኣልማማ ዓድና ነዋርድን ጸየንቲ መበቆላዊ ፍልጠትና ንኸውንን ኣሉታዊ ጎንታት ባህላዊ ልምድታትና ከም በዓል መቕማስን ምኹሓልን ህፃን ምውቃጥ ስንን ካልኦትን ብግቡእ ክነጽንዕ ተማሕፂኑ ኣሎ ሃየ ተግበርቲ ይግበረና ንበል ኣብ መጨረሽታ መንገሻ ዝጸሓፎ ሓሳብ ኩሉ ሰብ ብፍላይ ድማ ትርክታ ልቢ ትኣመት ናብራ ሃገረሰብ ዘለዎ እዩ በታ ንእሽቶ ተመክሮይ እዛ መጽሓፍ ብናይ ሓሳብ መርከብ ናብ ብዙሕ ቦታ ወሲዳትኒ ብፍላይ ድማ ናብቲ ከብቲ ከይተፈለዮ ዝዓበ ኩሉ ገዛናን ደንበናን ከምኡውን ኣብ እድርባ ዝተተኽቦ ጸባ ጻልጣን ዳቦይ ተስፋጼን ኣብ በጁክ ዝሓደርክዎ ኣግዶን ዝበልዓክዎ ገዓት ብልቱግ እንዳቦይ ዑስማን ኣብ ሽዕብ ሰለባ ብሰኣን ኣፍልጦና ብጸባ ቖልቋል ዝወረደና ሽግርን ኣየሰብ ከተማ ዘሰነዮ ስሓቕ ኣያ ዓንዳይን ከምኡውን እቲ ብፍላይ ንውራይን ንግደትን ዝኸዶ ዓድናን ከባቢናን ዕላልቶም ዋንጮኦም ሒዞም ጉጁም ዝብሎ ኣቦታትን ካብቶም እዛ መጽሓፍ ዘኻፈኽዎም እዮም ነይሮም ንመንገሻ ንስለታ ኣበርክትኡ ኸመስግኖ ይፈቱ ሓያልን ጽቡቕን ተበግሶ እዩ እዛ መጽሓፍ ቀዳመይቲ ቅጽ ምዃና ድማ ዓብ ነገር እዩ ኣብ ካልኣይ መጽሓፍ መንገሻ ብዛዕባ መርዓ ብዕምቀት ማለት ዳንነት ንግደትን ካልእ ኣገዳሲ ማሕበራዊ ህይወት ዓድና ሒዙ ክመጸና ይጽበ ነዛ መጽሓፍ ዘንበብኩማ ድማ ኣንቢብኩም ርእይቶ ክትብላ ይላቦ ሰሰና እዩ